ዘይኮንኩስ ንስኻ ትዝተ ዘለኻ ኮይኑ ዝስምዓካ ኣሎ ማለት ድዩ? ናትኪ ጸገም እንታይ ድዩ? ናትኪ ነገር ጥራይ ትረኣየኪ። ንዓኻ ግን ይረኣየካ የለን። ይረኣየኒ ስለ ዘሎ እኮ እየ ምሳኺ ዘለኹ። እምበርከ? እምበር ከም ሓቂ ደኣ እሞ ክልቴና ብሓንሳብ ክንህሉ ንቡር ድዩ? ሕራይ እንታይ ኢኻ ክትብል ደሊኻ ዘለኻ? ይርደኣኪ ኣሎ? እዚ ንኸዶ ዘለና ጋዕ ገልጠም ዝበዝሖ እዩ። እሂ እሞ እንተበዝሐ? ብሓንሳብ ክንህሉ ንቡር ኣይኮነን። ህይወት ዶ ጋዕ ገልጠም ዘይብላ ለማጽ እያ ደኣ እዚ ናተይ ናትካ ዘይንቡር ዝኸውን? እሞ ስምዕኒ እሞ፣ ኣብ መወዳእታ እኮ ንሕና ኢና ክንህሰ። እንተኾይና ኢልና ኢና ክንህሰ። እናደኸምና እኮ ኢና ንኸይድ ዘለና። ንኣሽቱ ከለና ምንእስነትና ኩሉ ነገርና ንኻልእ ከይንጥቀመሉ ፍቕሪ እንዳተጠቀመልና ንኸይድ ኣለና። ኣብ ዓለም ካብ ፍቕሪ ዝዓቢ እንታይ ኣሎ ድዩ? ህይወት ትዓቢ። ህይወት ዘይብሉ ፍቕሪ እኮ ኮንቶ እዩ። ኣታ ዳ ናይ ፍቕሪ ዘይብሉ ህይወት እምበር ኮንቶ። በጃኺ ካብ ፊክሽን ውፅእ ኢልና ናብ ሓቂ ንምፃእ። ግን በጃኻ ሳሚ፣ ንድሕሪት ኣይንመለስ። እንታይ ማለትኪ ንድሕሪት ኣይንመለስ? ዝሓለፍናዮ ገልጠምጠም ቀሊል ኣይኮነን። ጉዳይና ሰብ ኣትይዎ እዩ። መን ሰብ? ብውሕዱ ኣሕዋትና ኣትዮሞ እዮም። ስለዚስ? ስለዚ እንታይ እሞ? ከም ቀደምና ክንኮነሉ ንኽእል ከኣ ትሕቲ ዜሮ እዩ። እሞ እንታይ ኢና ደኣ እሞ ንኾን? ኣሕዋት ንኹን። ንደጋገፍ ኣታ ሳሚ። የሕዋት? እወ የሕዋት ኣታ ሳሚ። በጃኻ።